እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትኾኑ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። መሪጽናዮ ዘለና ኩርናዕ ድማ ኣዝዩ ፍልይ ዝበለ እዩ። መኪናና ንፈልጣ ዶ ወይ ድማ መኪናና ንፍለጣ ዘርእስታ መጽሓፍ እያ። እዛ መጽሓፍ እዚኣ ብብሩኖ ቴዛ እያ ተደሪሳ። ብሩኖ ቴዛ ከም ኣብ ዳሕረዋይ ገበር ናይዛ መጽሓፍ ብዳይሬክተር ጀነራል ክፍሊ ቴክኒክ ሚኒስትሪ ትምህርቲ ኣቶ ተስፋይ ስዩም ተገሊጹ ከም ዘሎ፣ ሓደ ካብቶም ገዳይም ኣባላት ሰብ ሞያ ኣውቶ መካኒክ እዩ። ቅድሚ ንሜዳ ምውፅኡ እውን ናይ 20 ዓመት ተመክሮ ዝነበሮ እዩ። በቲ ዓውዲ እቲ ኣብ ግዜ ብረታዊ ቃልሲ ዝተፈላለየ ኣበርክቶ ዝነበሮ እዩ። እዛ መጽሓፍ እዚኣ ድማ ብኸመይ መኪናና ንፈልጣ ንዝብል መጽሓፍ ኣብ ዝሓለፈ 2018 ዓመተ ምህረት እዩ ኣሕቲምዋ። ናይ ሎሚ ትኹረትና ነዚ ዝጠቐስኩ ኣርእስታት ማእከል ዝገበረ ክኸውን እዩ። ምክትታልኩም እዕድም። ፈለማ ሓደ እኩብ ስራሕ ወይ ድማ ፍልጠትካ ብመልክዕ መጽሓፍ ኣሕቲምካ ናብ ኣንበብቲ፣ ናብ ተጠቀምቲ ዳርጋ ከምዚ ፋኒኤል እውን ጠቒስዎ ዘሎ፣ ኩሉ ተሽከርከርቲ ድሕዝ ኣገልግሎት ትህብ ብዝቐለለ ቋንቋ ምቕራብካ፣ እዚ የውሃና ዘብል እዩ። ምኽንያቱ ብዙሕ እዋን ፍልጠት ሒዝካዮ ስለ ዝኸይድ፣ ኣብ ታሪኽና እውን ዳርጋ ገዳይም ናይ ዓውዲ መካኒክ ሓደ ታሪኽ ብዙሕ ገዲፎም ክንብል ኣይንኽእልን። ስለዚ እዚ ንዮሃና ዘብል እዩ። ብምቕጻል ከም ሕቶ እውን ብኡ ክንተጀመርና ጽቡቕ እዩ። እንታይ እቲ ነዛ መጽሓፍ ንኽተሕትማ ዝደረኸካ ምኽንያት፣ ወይ ድማ ስለምንታይ ነዛ መጽሓፍ ኣሕቲምካያ? የቐንየለይ። መጀመርያ እዛ መጽሓፍ፣ ኣነ እንታይ መስለካ፣ ዳርጋ ብንእሽተይ ወዲ 12 ዓመት ከለኹ እየ ስራሕ ጀሚረ። ስለዚ ወዲ 12 ዓመት ስራሕ ጀሚረ፣ ሕጂ 70 ገለን ገይረ ኣለኹ፣ 74 ገለ መለ። ሕጂ እኮ ቁሩብ ስራሕ ገዲፈ እንተኾንኩ፣ ግን ናይ ልዕሊ 50 ዓመት ተመክሮ እዩ ዘለኒ ኣብዚ ሞያ እዚ። ካብ ወዲ 12 ዓመት ጀሚርካ ክሳዕ ሕጂ እንድሕር ርኢኻዮ፣ ነዊሕ ነዊሕ ተመክሮ ብግብርን ብክልሰ ሓሳብን ነዊሕ ስለ ዝሰራሕኩሉ፣ እዚ ዘዋህለልክዎ ክእለት ስቕ ኢለ ምሳይ ኣቑረ ክኸይድ ደስ ኣይብለንን ነይሩ። ኩሉ ግዜ ንሰብ ከካፍሎ ንዝብል ተኣሽሚ ነይሩኒ፣ ሓሳባት እዩ ነይሩኒ። ስለዚ ከመይ ገይረ እየ ንሰብ ከካፍሎ፣ ነቶም መንእሰያት ብኸመይ ከተሓላልፈሎም ዝብል ድሌት ስለ ዝነበረኒ፣ ብፍላይ ከኣ እንታይ ደፋፊኡኒ ከኣ፣ ከምዚ ኣቐዲምካ ዝበልካዮ ከኣ ብጾትና ኣለዉ፣ በዚ ናተይ ዕድመ ዝነበሩ፣ ብዙሕ ክእለት ዝነበሮም፣ ፍልጠት ዝነበሮም፣ ከየካፈልዎ፣ ከይጸሓፍዎ ገዲፎምና ከይዶም። ስለዚ ኣነ ከኣ ሕጂ ከምኡ እየ። ሞት ይመጽእ ከም ሰራቂ ከም ዝበሃል፣ ጽባሕ ንግሆ ኣነ ከኣ ከይደ ማለት፣ ሓደ እግሪ ኣብ ጉድጓድ እዩ ኣይትደሎ። 70 ተሓሊፍካ ኣኺሉካ ማለት እዩ። ስለዚ ኣብ ክንዲ ነዚ ዘለኒ፣ ብዓቕመይ ዘለኒ ክእለት ሒዘ ኣቑረዮ ዝኸይድ፣ ንሰባት ከካፍሎ ስለ ዝመደብኩ እየ እታ መጽሓፍ ክሳይ ክገብራ ከዳልዋ ሓሲበ። ድሓር ንሳ ኸኣ ንብዙሓት እያ ትጠቅም። ንሰብ ማካይን ትጠቅም፣ ንወነንቲ ማካይን፣ ንኣውቲስት ናይ ማካይን፣ ነዞም ቴክኒካል ስኩል ዝመሃሩ፣ ንኣውቶ ስኮላ ዝመሃሩ፣ ኮታ ንኹሉ ስለ ትጠቅም። ኣውቶ ስኮላ ዝመሃሩ ሕጂ ኣብ ክንዲ ስቕ ኢሎም ብዝተባህልዎ ክንዲ ዝኸዱ፣ እንታይ እያ ትመስል እታ ማኪና ክፈልጥዋ ክእሉ። እቶም መማህራን ናይ ኣውቶ ስኮላ ንርእሶም ክፈልጥዋ ኣለዎም ነዛ መጽሓፍ እዚኣ። ምኽንያቱ ክምህሩ ከለዉ እንታይ ምህሮ ከም ዘለዎ ክፈልጡ ክእሉ ኣለዎም። እቶም ኣብ ኣውቶ ሜካኒክ ዝመሃሩ ተምሃሮ ወይ ኣብ ቴክኒካል ስኩል ዝመሃሩ እውን እቲ ዝመሃሮ ቋንቋ ብኻልእ ቋንቋ ስለ ዝኾነ፣ ብእንግሊዝ ብኻልእ ስለ ዝኾነ፣ ብትግርኛ ክጸሓፈሎም ከሎ ዝያዳ ክስታይ ይገብሮም፣ ይድርዓሎም ማለት እዩ። ከምኡ እውን ወነንቲ ማኪና፣ ሰብ ማኪና እውን እንታይ ይገብሩ ኣለዉ፣ እታ ማኪና ብኸመይ እዮም ዝኣልይዋ፣ እንታይ እዮም ዝገብሩ ክዝውሩ ከለዉ ንኽፈልጥዋ ስለ ትጠቅም፣ ንኹሉ ኩሉ ኢለ ኣዳልየያ እታ መጽሓፍ። ጽቡቕ። ስለምንታይ እቲ መኪናና ንፍለጣ ዝብል ኣርእስቲ ሂብካያ? ሓደ። ካልኣይ ከኣ መኪና ንምፍላጥ እንታይ እንታይ ኢኻ ቅድም ቀዳድም ክትገብሮም ዝግባእ? ማኪና ክንፈልጣ ተኾይኑ፣ መጀመርያ ነገር ማኪና እንድሕር ኣለሃና እሞ ክትፈልጣ ተኾይኑ፣ እታ መጀመርያ ክንገብራ ዘለና ነገር እንታይ እያ? እታ ምስኣ ትመጽእ ኦነርስ ማንዋል ትበሃል፣ እታ ቡክሌት፣ እታ ኢደ መጽሓፍ ናይ ምስኣ ትመጽእ፣ ንሳ ከነንብባ ክንክእል ኣለና። ምኽንያቱ ንሳ ኩሉ እያ ትነግረካ። ምስታ ማኪና ተላልየካ እያ። እንታይ ኢኻ ትገብር፣ ብኸመይ ትዝውር፣ ብኸመይ ኮፍ ትብል፣ ብኸመይ ዘይቲ ትቕይር፣ መዓስ ትቕይር፣ እንታይ ትገብር፣ ኩሉ ስለ ትነግረካ፣ ንሳ መጀመርያ ከነንብባ ክንክእል ኣለና። ኣብዚ ዓድና ግን ልሙድ ኣይኮነን። ዳርጋ ቀዳማይ ነገር ካልኣይ ስለ ዝኾና ምስ ከምኡ ኣይመጻን እየን። ዳሕራይ ከኣ ልሙድ ኣይኮነን። እንተዘይኮይኑ እታ ምስኣ ትመጽእ መጽሓፍ ቡክሌት ድሕሪ ኣንቢብካያ ኩሉ እያ ትነግረካ። ተላለየካ ነታ ማኪና ማለት እዩ። ካብኡ ሓሊፉ ግን ማኪና ክትፈልጣ እንድሕር ኮይኑ መጀመርያ ነገር ማኪና ንፈልጣ ዝበልኳ እታ ንዝውራ ማኪናስ ክንፈልጣ ክንክእል ኣለና። ክንላለያ ክንክእል ኣለና። ተዘይተላለይናያ፣ ተዘይፈሊጥናያ ክንከናኸና ኣይንኽእልን ኢና። ስለዚ ክንፈልጣ ኣለና። ከምዚ ንሓደ ዓርክኻ ወይ ውላድካ ወይ ቤተሰብካ ንኽትፈልጦ ትቐርቦ፣ ማኪናኻ ክትቀርባ፣ ክትላለያ፣ ሽታኣ፣ ድምጻ፣ ኩሉ ነገር ክትፈልጣ ክትክእል ኣለካ። ፍሉይ ነገር እንድሕር ትሽትት ኮይና ኸኣ ኣብኡ ስታይ ክትገብራ ትኽእል ኢኻ ማለት እዩ። ስለዚ ክትፈልጣ ተኾይኑ ክትቀርባ ኣለካ። ቀሪብካ ኸኣ ኩሉ ነገር ክስታይ ክትገብር ኣለካ። እንታይ እዩ እቲ ኣብ ቅድሜኻ ዘሎ? ስለምንታይ ኢኻ ትረግጽ? ክትረግጽ ከለኻ እንታይ ኢኻ ትገብር ዘለኻ? ፍሬኖ ክትረግጽ ከለኻ እንታይ ኢኻ ትገብር ዘለኻ? እቲ ቅድሜኻ ዘሎ መሳርሒ ኩሉ ትፈልጦ ክትክእል ኣለካ። እንተዘይኮይኑ ስቕ ኢልካ ኣቲኻ ምዝዋር እንድሕር ኮይኑ ማኪና ምፍላጥ ኣይኮነን ማለት እዩ። ሕጂ ንኣብነት ኣብ ካልእ ከይከድና ኣብቲ ቅድሚት ዘሎ ናይ ኤር ኮንዲሽን እንድሕር ርኢናዮ ሕጂ ኤር ኮንዲሽን መዝሓሊ ጥራሕ ኣይኮነን፣ ብዙሕ ነገር ኢኻ ትጥቀመሉ። ምርጫ ኣለዎ። ንኣብነት ማይ እንዳሃረመ ክትከይድ ከለኻ ብዙሓት ኮይንካ እቲ ናይ ቅድሚት ቬትሮ ኣይርእየካን እዩ፣ ሽፍን እዩ ዝብል። ብጨርቂ ክተብል ገለመለ ኢኻ ሞኽ ትብል። ግን ንሳ ሕጂ ቀላል እያ። ነታ ናይ ኤር ኮንዲሽን ዝሑል ከይገበርካ፣ እቲ ኤር ኮንዲሽን ተደለኻ ዝሑል ይመጽእ፣ ተደለኻ ውዑይ ይመጽእ፣ ተደለኻ ከዓ ንፋስ ጥራሕ ይመጽእ። ስለዚ ንፋስ ጥራሕ ከም ዝመጽእ ጌርካ ነታ ምርጫ፣ ብዙሕ ምርጫ እዩ ዘሎ። ንፋስ ናብኻ ከም ዝመጽእ፣ ንፋስ ናብ ቬትሮ ከም ዝኸይድ፣ ንፋስ ናብ ቬትሮ ናብ እግርኻን ከም ዝኸይድ፣ ናብ እግርኻ ጥራሕ ከም ዝኸይድ፣ ናቶም ዳሕረዎት ከም ዝኸይድ፣ ብዙሕ ምርጫታት እዩ ዘሎ። ስለዚ ናብታ ናይ ቬትሮ ጌርካ እታ ኤሲ እንድሕር ወሊዕኻያ፣ ኤሲ ዘይኮንካ ትውልዕሲ እታ ፋን ትውልዓ ማለት እዩ። ንዓ ወሊዕኻ እንድሕር ጌርካያ ነዃላት ኣሎ ናብቲ ቬትሮ ዝኸይድ። ኣብቲ ቬትሮ ዝኸይድ ነዃላት ስለ ዘሎ ጨርቂ የድልየካ፣ ገለ የድልየካ፣ ኩሉ ግዜ ክሊር እዩ ዝኸውን። ስለዚ ክትጥቀመሉ ክትክእል ኣለካ። እታ ማኪና ክትፈልጣ ኣለካ፣ ክትላለያ ምእንቲ ክትጥቀመላ። ክትጥቀመላ ኮይንካ ክትፈልጣ ኣለካ፣ ክትላለያ ኣለካ። ኩሉ እቲ ኣብ ክስታይ ዘሎ ንኣብነት ሪዶታ እንድሕር ኣለዎ ኮይኑ ብኸመይ ትጥቀመሉ ሪዶታ? ኣብ ጭቃ ክትኣቱ ከለኻ ጥራሕ ኢኻ ትጥቀመሉ፣ መዓስ ኢኻ ትጥቀመሉ? ሪዶታ ሕጂ ሰለስተ ምርጫ ኣለዎ። H2 ዝብል ኣሎ፣ H4 ዝብል ኣሎ፣ L4 ዝብል ኣሎ። መዓስ ትጥቀመሉ? ትፈልጦ ክትክእል ኣለካ። ኣብ ጭቃ ምስ ኣተኻ ጽቢእካ L4 ተእቱ። H4 ኣእቲኻ ኸዓ ክትከይድ ትኽእል። ሪዶታ ኣቲኻስ ክትጎይ ትኽእል ማለት እዩ። ናይ ሳጃ። እዋ። እዋ። ኣብ ከም ሳጃ፣ በረድ፣ ገለ ዝኣመሰለ ኸዓ ንሱ ኣእቲኻ ክትከይድ ትኽእል። ሕጂ ሲ ክትጥቀመላ ተኾይኑ ክትፈልጣ ክትክእል ኣለካ። እንድሕር ፈሊጥካያ ኸዓ ኢኻ ዳሕራይ ክትከናኸና ትኽእል። ንግሆ ትትስእ ትሪኣ፣ ተንጥብ ኣላ ድያ ገለ ኣይተንጥብን እያ። ገልጠምጠም ኳሕኳሕ ዝብል ድምፂ እንድሕር ሰሚዕካ ኣበይ እዩ? ክትሪኣ ታሕቲ ክትኣቱ ክትፍትና ኣለካ። ቁሩብ መፋትሕ ከተጥሪ ክትክእል ኣለካ። ሓንቲ ፒንሳ፣ ሓንቲ ካቻቢተ፣ ቁሩብ መፋትሕ እንድሕር ኣጥሪኻ፣ ንዓኣ በብቁሩብ ትከናኸና። ዘይቲ ትቕይረላ፣ ገለ ትገብረላ፣ ፊልትሮ ትቕይረላ፣ ዲፖራቶረ ተጽርየላ። ስለዚ በብቁሩብ እንዳተላለኻ እንድሕር ከይድካ ትፈልጣ። ናትካ ስለ ዝኾነት ከኣ ባዕልኻ ክትገብራ ይምረጽ ካብ ንኻልኦት ክትህቦም እንድሕር ክኢልካያ ማለት እዩ። ስለዚ ማኪናኻ ምፍላጥሲ ነቲ ኣብቲ ማኪና ዘሎ ነገራት ክትጥቀመሉ ምእንቲ እዩ። ትጥቀመሉ እሞ ንዓኻ ከኣ ትከናኸና ትፈልጣ። ጠባይ ተቐይራ ከኣ ብኣግኡ ክስታይ ትገብራ ማለት እዩ። እወ፣ ጽቡቕ። እስከ ኣቐድም ኣቢልካ ከም ጠቐስካዮ ወዲ 12 ዓመት ናብ ሞያ መካኒክ ከም ዝኣተኻ ጠቒስካ ነርካ። ሓደ ኣብ ትሕቲ ከመይ ዝኣመሰለ ኩነታት እዩ ነይሩ? ደሓር እቲ ዝዓበየ ነገር ከኣ ኣብ ቴሌኮሙኒኬሽን ኢኻ ጀሚርካ ስራሕ። እንታይ እዩ እቲ ምኽንያት ፈጢርዎ? ብንእሽተይ ከለኹ ትምህርቲ ምስ ጀመርኩ ኣብዚ ብሎኮ ጎዳይፍ እየ ዝመሃር ነይረ። ክሳብ ሓምሻይ ክፍሊ ኣብኡ ተማሂረ። ደሓር ናብ ሻድሻይ ክፍሊ ሽዑ ናበይ ኢኻ ትሓልፍ ነርካ? ናብዚ ኢንዱስትሪያል ዝበሃል ሕጂ ኤሌሜንታሪ ዘሎ ድሕሪ ትምህርቲ ሚኒስቴር ዘሎ ናይ ጥልያን። ሕጂ ኤሌሜንታሪ ኮይኑ ኣሎ፣ ሽዑ ግን ሰከንደሪ ስኩል እዩ ነይሩ። ኢንዳስትሪያል ከኣ እዩ ነይሩ። ሓፂን ትመሃር፣ ዕንጨይቲ ትመሃር፣ ከምኡ እዩ ነይሩ። ሕጂ ካብኡ ሓሊፍና ናብኡ ምስ ከድና፣ ኣነ ንእሽተይ ነይረ፣ ምጽዋት ገለመለ ዘይኮይኑ ናይ ትምህርቲ ገለመለ ብዙሕ ክስታይ ኣይገብርን ነይረ። ሽዑ ተሪፈ ትምህርቲ ኣብ ሻድሻይ። ደጊመ ሽዑ ኣደይ ሽዑ መብጽዓ ገይራሃለይ፣ ሽግለታ ክገዝኣልካ እየ ገለመለ ንፋዕ ዝወዲ ገለ ኢላሃኒ። ካልኣይ እውን ተሪፈ። ካልኣይ ምስ ተረፍኩ ሽዑ ኣደይ ሕጂ እምበኣር ሓጺን ከኣ ፈትን ኢላሃኒ። ጠቒማሃኒ ኣደይ። ኣዝያ መስተውዓሊት ነይራ። እምበኣር ትምህርቲ ከኣ ኣበይካ ሓጺን ከኣ ንዓ ተምሃር ኢላ። ብዘይ ገንዘብ ንኽምሃር ሓደ ክልተ ዓመት ዝኸውን ብዘይ ገንዘብ እየ ተማሂረ። ኣብ ቴሌኮሙኒኬሽን ለሚና ኣብቲ ጋራጅ ኣእትያኒ ማለት እዩ። ኣብኡ ይመሃር፣ ይረስሕ፣ ገለመለ ሓጺር ስረ እየ ዝገብር፣ መዓት ዘይቲ እየ ዝጽይቕ፣ ግራሶ ገለመለ ይሰርሕ የብል። ደሓር ግን ክልተ ዓመት ሰለስተ ዓመት ምስ ገበርኩ ግን እቲ ናይ ትምህርቲ ጥቕሚ፣ ኣገዳስነት እንዳተረድኣኒ መጺኡ። ሽዑ ናይ ምሸት ትምህርቲ ጀሚረ ማለት እዩ። ኣግኣዝያን ጀሚረ፣ ኣግኣዝያን ንፉዕ ኮይነ ናብ ሻውዓይ ሓሊፈ፣ ካብኡ ክሳብ 12 ኣብ TTI ንምሃር ነርና ሽዑ ብግዜ ደርጊ ማለት እዩ። ቅድሚ ደርጊ፣ ቅድሚ ደርጊ ንምሃር ነርና ሽዑ 12 ወዲኤ ማትሪክ ገይረ ጽቡቕ ሪዛልት ኣምጺኤ። ክገርመካ ኣብ ጀነራል ኤግዛም ናይ ሻሙናይ ክፍሊ ካብቶም ዝለዓሉ ነጥቢ ኣምጺኤ ሽዑ። 94.5 ኣምጺኤ ኣቨሬጅ። ሽዑ ኣብ ጋዜጣ እዩ ዝወጽእ ነይሩ፣ ናይ ሻሙናይ ክፍሊ ጀነራል ኩሉ እቲ ውጽኢት ኣብ ጋዜጣ ወጽእ ነይሩ። ሽዑ ምስቶም ዝለዓሉ ነይረ። ኣምሓርኛ ክገርመካ 99.8 ኣምጺኤ። ኣምሓርኛ ጽቡቕ ይፍተወኒ ነይሩ ተኣሽሙ። ሕጂ ካብኡ ዩኒቨርሲቲ ክኸይድ ስለ ዘይከኣልኩ ኣብዚ ዓዲ ተሪፈ ማለት እዩ። ምኽንያቱ ኣደይ ንበይና ስለ ዝነበረት ዳሕራይ ብምጽሓፍ ክመሃር ጀሚረ ማለት እዩ። እዚ ናይ ቴክኒክ እቲ ብተመክሮ ዘጥረኽዎ ክእለት ንክልሰ ሓሳብ እንኮላይ ክድርዖ ስለ ዝነበረኒ ምስ ICS ዝበሃል ቤት ትምህርቲ ብምጽሓፍ እመሃር ነይረ ማለት እዩ። ብመንገዲ ኣዲስ ኣበባ ጌርካ ብናይሮቢ ጌርካ ተማሂረ። ናይ ዲፕሎማ ኮርስ እያ ነይራ፣ ሞተር ሜካኒክስ ትብል። ንሳ ተማሂረ። ንሳ ምስ ተምሃርኩ ሕጂ ናይ ብሓቂ እቲ ብግብሪ ዝፈልጦ ነበርኩ ነገር ብክልሰ ሓሳብ ምስ ረኣኹ እንታይ ይገብር ከም ዝነበርኩ ኣይፈልጥን ነይረ። ሽዑ ግን ስለምንታይ ረጂስትሮ ዝገብር ነይረ፣ ስለምንታይ ነቲ ሓንቲ ፈትሓ ነይረ፣ ስለምንታይ ካርቡራተር ከም ዝገብር ነይረ ኩሉ ክርድኣኒ ጀሚሩ። ኣብ ግብሪ ክሰርሕ ጸኒሕካ ብክልሰ ሓሳብ ክትመሃሮ ከለኻ ኣዝዩ ጽቡቕ እዩ። እዛ መጽሓፍ ከማን ሕጂ ኣነ ንኸምኡ ክጥቀሙላ እየ ዝብል፣ እዞም ኣብ ጋራጅ ዝሰርሑ ንኣሽቱ ቆልዑ፣ ንኣሽቱ መንእሰያት፣ እዛ መጽሓፍ እዚኣ ነቲ ብተሃብር ወይ ከዓ ብልምዲ ዝገብርዎ ነገር ብስነ ፍልጠታዊ ዝኾነ መንገዲ ምእንቲ ክፈልጥዎ፣ ስለምንታይ ቫልቮራ ረጂስትሮ ገብሩ፣ ረጂስትሮ ፍሬኖ ክገብሩ ከለውስ እንታይ እዮም ዝገብሩ ዘለዉ፣ ኩሉ ነገር ብስነ ፍልጠታዊ እንድሕር ፈሊጥካዮ ዝያዳ ስለ ዘዕግብ፣ እዛ መጽሓፍ ከንብብዋ ጽቡቕ እዩ። ጽቡቕ። ከምኡ ኢለ ሽዑ ብድሕሪኡ ኣብ ቀጺልና ሜዳ ከድና ማለት እዩ። ሕራይ፣ ኣብ ኤርትራ ሲ ዛጊት፣ ወይ ድማ ኣብቲ መጀመርያ እዋናት ስራሕ ዝጀመርካሉ ካብ 50ታት ማለት እዩ፣ መወዳእታ 50ታት፣ እንታይ ዓይነት መካይን ተራእየን? ወይ በብግዚኡ ዝኣተዋ ተሽከርከርቲ እንታይ ይመስላ ነይረን? ወል ሽዑ ዝነበራ መካይን ዳርጋ እዘን ሕጂ ዘለዋ እኳ እየን። ሕጂ እንዳኣረጋ ከይደን እምበር፣ እዘን ፊያት ሴይቸንቶ፣ ቺንኮቸንቶ፣ ሚለቸንቶ ዝበሃላ ነይረን። ቮልክስቫገን ሽዑ መጀመርያ እየን ዝመጻ ነይረን። ሚለ ዱወ ዝበሃላ ነይረን። ላንድ ሮቨር እየን ነይረን። እዘን ፎር ዊል ድራይቭ፣ ሕጂ ቶዮታ፣ እዘን ላንድ ክሩዘር ገለ ኣይነበራን ሽዑ። ላንድ ሮቨር እየን ነይረን። ንደገ ንጭቃን ገለ መለስ ንሰን ነይረን። መርሰደስ ነይረን፣ እዘን ዓበይቲ ማኪና፣ ኤነትረ ነይረን፣ ሴቸንቶ ኦታንታ ዱወ። ትሬንታ ኳትሮ ንሕና ከም ንሪኤን ንፈልጠን ነርና፣ ግን ኣይተዋሳእናለን። ምኽንያቱ ቅድሜና ዝነበሩ እዮም ዝጥቀሙለን ነይሮም። ንሕና ግን እዘን ሴቸንቶ ኦታንታ ዱወ ኤነትረ፣ እዘን ዝብለካ ንኣሽቱ ማካይን፣ መርሰደስ ከኣ እተን ዓበይቲ ማካይን ነይረን፣ እዘን ኖቸንቶ ኡንዲቺ ዝበሃላ፣ ሴቸንቶ ኦታንታ ዱወ ዝበሃላ። ኣብ ስራሕና ሕጂ ቴሌኮሙኒኬሽን መብዛሕትአን ቮልክስቫገን፣ ላንድ ሮቨር፣ መርሰደስ እየን ነይረን። ስለዚ ሽዑ ከምዚ ዓይነት ማኪና ነይረን። እተን ናይ ሽዑ ማኪና ሕጂ ዝጽገና ማኪና እየን ነይረን። ማለት ሲ ጽገና ሰኒዕኻ ዝኸዳ፣ ሰናኒዕኻ ዝኸዳ፣ ብግብሪ ዝስራሓለን ማካይን ነይረን። ከምዚ ናይ ሕጂ ኣይኮነን። ናይ ሕጂ ማካይን ከተዕርየን ክትሰንዐን ኣይትኽእልን ኢኻ፣ ከተስተኻኽለን ኣይትኽእልን ኢኻ። ኢንጀክሽን ገለመለ መጺኡ ሕጂ ነቲ ኢንጀክሽን ከተለልዮ ከማን ኣይተለልዮን ኢኻ፣ ብቴስተር ኢኻ ቴስተር እቲኻ ናብዚ መንገዲ ኣብዚ ትብለካ ከይድካ እታ ሴንሰር እንድሕር ተበላሻ እታ ሴንሰር ምቕያር ጥራሕ እያ። ሽዑ ግን ብልሓት ነይሩ፣ ምስራሕ ነይሩ። ብኡ ከዓ እዘን ሴቸንቶ ስጋ ሕጂ ዘለዋ ሴቸንቶ ሕጂ ኣውቶስኮላ ስጋ ሕጂ ይሰርሓ ኣለዋ። ኣውቶስኮላ ዝኸፍአ ስራሕ እዩ ንሓንቲ ማኪና፣ ምክንያቱ ተልሜዴን እዩ ክገብራ ዝውዕል። ግን እዚ ኩሉ ዕድመ ነይርወን ስጋ ሕጂ ይሰርሓ ኣለዋ። ምክንያቱ እቲ ኣቑሑተን ብቐሊሉ ክስራሕ ይኽእል፣ ትስንዕዎ። ድሓር ሽዑ ንፉዓት ቶርኒቶረ፣ ጸረብቲ፣ ዳርጋ ስፔር ፓርት ዝሰርሑ ነይሮም ኣብቲ እዋንቲ፣ ከም በዓል ሪኖ ሞዲች ሕጂ ዘለዉ። ሽዑ ኩሉ ነገር ዝገብሩ ነይሮም። ስለዚ እተን ማካይንቲኤን ዝያዳ ንክትዕርየን እውን ምቹኣት፣ ንክትስንዐን፣ ንክትባላሓት፣ ኣብ ስራሕ ንክትዋሳእሲ ይደፋፍኣኻ እየን። ከምዚ ናይ ሎሚ ኣይኮነን። ከምዚ ናይ ሎሚ ኩሉ ተሸፊኑ ዝመጽእ። ሸፊኑ መጽእ፣ ኣየናይ እንታይ ከማን ክትርኢ ትኽእል ኢኻ። ሽዑ ግን ኩሉ ቀሊል እዩ ነይሩ፣ ክፉት እዩ ነይሩ፣ ንኸትዕርዮ እውን ቀሊል። እታ ፑንቲነ፣ እታ ስፒንተረጅነ ቀላል እያ፣ ሓንቲ ፑንቲነ ጥራሕ ዘላ፣ እታ ንዓ ክፍት ኣቢልካ ትዕርያ። ካርቡሬተር ከምኡ። ስለዚ እተን ሽዑ ዝነበራ ማካይን፣ ድሓር ሽዑ እንታይ ነይሩ መስለካ? ነፍሲ ወከፍ ማኪና ናታ ወኪል ነይርዋ። ወኪል ዘይብላ ማኪና ዳርጋ ኣይትሸየጥን እያ ነይራ። ላንድ ሮቨር ሚቸል ኮትስ ነይርዎም፣ ቮልክስቫገን ሰፌርያን ነይሮም፣ ፊያት ፊያት ነይሩ ብዓቢኡ። ስለዚ ውክልና ዘይብላ ማኪና ሽዑ ኣይትገዝኣን ኢኻ ከማን ነይርካ። ስፔር ዘይብላ፣ ዝጽገና ዘይብላ እንድሕር ኮይኑ ኣይትዕደግን ነይራ። ውክልና ነይረን። ከምዚ ሕጂ ዓመረብ ናይ ቶዮታ ዘለዎ ማለት እዩ። ስለዚ ኩለን ማካይን ከምኡ ስለ ዝነበራ ናይ ቀደም ማካይን ጥዑማት ነይረን። ሕራይ ኣቶ ብሩኖ፣ ምናልባት ሕጂ ቶዮታ ካብ ኣልዓልካ ንስኻ እውን ኣብ ሜዳ ኣብቲ ጋራጅ ቶዮታ ክቐውም ከሎስ ሓደ ካብኦም ኢኻ ነይርካ። ብዘይካዚ ኣብ ምምስራት ቤት ትምህርቲ ስነ ኪነት ዊና እውን ኣብታ መጀመርያ እዋን መምህር ኮንካ ነይርካ። እስከ እቲ ተመክሮ ኣብዚ ዝነበረን ደሓር ናይ ምብልሓት ወይ ድማ ናይ ጻዕሪ መድረኽ ተዓጻጻፍነትን ዝበሃል እዩ፣ ኣብ ብዙሕ ኣጋጣሚታት ናይ ዕላልና ንረኽቦ እሞ፣ ከመይ ነይሩ እቲ ኣሰራርሓኹም ከ? ኣብ ሜዳ? ኣብ ሜዳ። ኣብ ሜዳ እቲ ኣሰራርሓ ጽቡቕ እዩ ነይሩ። ማለትሲ፣ ነቲ ኩነታት ሓንቲ ማኪና እንድሕር መጺኣ፣ ሕጂ ንኣብነት በሎ፣ ካብ ሱዳን ተጻዒና እኽሊ እንድሕር መጺኣ እሞ ንግንባር ክትከይድ ተኾይና፣ ወይ ብረት ጽዒና መጺኣ ንግንባር ክትሓልፍ ተኾይና፣ ፈቲኻ ጸሊእኻ ክትጽግና ኣለካ። እንተ በቲ እንተ በቲ ኢልካ፣ ሕጂ እንታይ ይመጽእ ኣብኡ? እታ ማኪና ጠጠው ከይትብል፣ ተጻዒና ዘላ ንብረት ምእንቲ ጠጠው ከይብል፣ ፈቲኻ ጸሊእኻ ከተዕሪ ኣለካ። ስለዚ ንዓ ንኸተዕሪ ትገብሮ ምብልሓት ብዙሕ እዩ። ሓንሳእ ሰኒዕኻ፣ ሓንሳእ ናይታ ካልእ ዓይነት ማኪና ኣምጺኻ ንዓኣ ሰናኒዕካ ወቲፍካ፣ ናይቲ ሓንቲ ናብቲ ሓንቲ ጌርካ፣ ናይተን ካልኦት ማካይን ናብ በዓል ኤልኔትራ ወቲፍካ። ሕጂ እታ ማኪና ክትከይድ ስለ ዘለዋ፣ ንኸምኡ ክትገብር ከኣ እስኻ ብዙሕ ኢኻ ትበላሓት፣ ብዙሕ ምብልሓት። ኣነ ሕጂስ ሜካኒክ ኮይነ ካብዚ ዓዲ ከይደ 20 ዓመት ሰሪሐ። ግን ኣብኡ ዝተምሃርኮ በዝሕ ካብ ኣብዚ ዝነበረኒ ፍልጠት፣ ኣብኡ ንኽባላሓት ዘይፈልጠን ማኪና ካብ ደርጊ ዝሓዝናየን ናይ ኣሜሪካ ነይረን፣ ኦራል ነይረን፣ ገለ ነይረን፣ እዘን ኩለን ሕጂ ሽዑ ኢና ፈሊጥናየን። ሕጂ ብዙሕ ነገር ኢኻ ትፈልጥ ኣብኡ። ክትባላሓ ስለ ዘለካ፣ እታ ማኪና ከተበግሳ ስለ ዘለካ፣ ፈቲኻ ጸሊእኻ፣ እንተ ካብቲ፣ እንተ ካብቲ፣ እንተ ካብቲ ኢልካ፣ እንተ ካብ ግንባር ኬድካ ኣቑሑት ኣምጺኻ፣ እንተ ካብቲ ዝኣከብካዮ ኣቑሑት ኣምጺኻ፣ ፓርትስ ጌርካ፣ እታ ማኪና ከተበግሳ ስለ ዘለካ፣ እቲ ምትዕጽጻፍ ንርእሱ እንታይ እዩ ዝገብረካ? ከም ትባላሓት፣ ፍልጠት ከም ትውስኽ እዩ ዝገብረካ፣ ከም ትምሃር እዩ ዝገብረካ። ሰውራሲ ንርእሱ ብዝተፈላለየ መልክዕ ዓቢ ቤት ትምህርቲ እዩ። ሜካኒክ ኮይንካስ ሜካኒክ ትምሃር ኣብኡ መቸም። ካልእ ግደፎ፣ እቲ ካልእ ዝተምሃርናዮ ግደፎ፣ እቲ ናይ ምስንካት፣ ምፍላጽ፣ ገለመለ፣ ገለመለ ዝተምሃርናዮ ግደፎ። ግን ዋላ ኣብቲ ናትካ ፊልድ ትምሃር ኣብኡ ዝያዳ፣ ምኽንያቱ ዝተፈላለየ ዓይነት ማካይን ብዘይ ገደብ እየን ዘለዋ ኣብኡ። ንኹለን ክትፈልጠን ስለ ዘለካ ከኣ ትምሃር ማለት እዩ። ኣብ እቲ ቴክኒካል ስኩል ከ እቲ ስነ ኪነት ዊና፣ እቲ ሕጂ ኣብዚ እንታይ ጠቒሙካ? እቲ ኣብኡ ዝተፈላለየ ትገብሮ ነበርካ ናይ ቋንቋ ይኹን ኣብ ምትርጓም ይኹን ኣብ ምርምር እውን ኣብ ዝነበርካሉ እንታይ ጠቒሙካ? ሕጂ እንታይ እዩ፣ ኣብቲ ቴክኒካል ስኩል ምስ ከድና፣ ካብቲ እንዳ ቶዮታ እንደ ናብኡ ከይደ፣ እቲ ቤት ትምህርቲ ይጅመር ስለ ዝነበረ፣ ሽዑ ናይ ግድን እቶም ክምህሩ ዝኽእሉ ዝበሃሉ ሰባት ኩላህና ተተሳሒብና ኢና ከድና ማለት እዩ። ሕጂ ኣነን በርሀ ባታታን ናይቲ ኣውቶ ሜካኒክ ነይርና። ሕጂ ናይ መጀመርያ ኮርስ ስለ ዝነበረ ባዕልና ከነዳልዎ ነይሩና ነቲ ትምህርቲ ማለት እዩ። ነቲ ኮርስ ዝተዳለወ ስለ ዘይነበረ ባዕልና ኢና ኣዳሊናዮ፣ ሄልና ኢና ኣዳሊናዮ። ስለዚ ከተዳሉ ከለኻ ንስኻ ኢኻ ትመሃር። ምኽንያቱ ዝተፈላለየ መጽሓፍ እንዳረኣኻ እቲ ክስታይ ከተዳሉ ተኾይንካ ኣዚኻ ኢኻ ትመሃር። ኣብኡ ኣነ ብዙሕ ተማሂረ። ብጀካቲ ክልሰ ሓሳብ ዝተምሃርክዎ ቀደምሲ፣ ኣብዚ ኸኣ ንሰባት ክምህር ዘዳለኽዎ ከዳሉ ከለኹ ብዙሕ ተማሂረ። ንርእሱ ኣብቲ ወርክሾፕ ናይቲ ኣውቶ ሜካኒክ ክትምህር ከለኻሲ ፓርትስ ክህልወካ ኣለዎ። ናይ ግድን ብወረቐት ጥራሕ ዘይኮንካ ትምህርሲ መምሃሪ እውን ክህልወካ ኣለዎ። ሕጂ ኣብቲ ወርክሾፕ ካብ ናቕፋ፣ ካብ ዓምበረ፣ ካብ ገለ እንዳኸድና ነምጽኦ ዝነበርና፣ ንስንዖ ዝነበርና ናይ ፍሬኖ፣ ናይ ገለ ባዕልና ስታይ ዝገበርናዮ ነይሩ። ተምሳል ናይ ማኪና ዝመስልሲ ባዕልና ዝሰራሕናዮ መምሃሪ ዝኸውን። ሕጂ እቶም ተምሃሮ ኣብኡ ዝነበሩ ኸኣ ካብ ቤት ትምህርቲ ሰውራ እንድዮም መጺኦም፣ በላሕቲ እዮም ነይሮም። ኣዝዮም በላሕቲ። ሓንቲ ነገር፣ ሓንቲ ነዃል ናይ ሓንቲ ካርቡሬተር ወይ ገለ መለ ከይገለጽያ ትሓልፍ ኣይትኽእልን እያ። ኩሉ እዮም ዝሓቱ ኣብ ውሽጢ ኣትዮም። ስለዚ ተዳሊኻ ኢኻ ትኸይድ። ሕጂ እንታይ ጠቐመካ? እዚኣ ንክትመራመር ጠቐመካ። ኣብታ መጽሓፍ ዘላን ብግብሪ ትሪኣን እታ ነገር ኩለን ክስያ ክትገብረን ኣለካ። ነብሲ ወከፍ ነዃል፣ ነብሲ ወከፍ ውጥም ዝበለት፣ ነብሲ ወከፍ ገለ ኩላ ክትገልጻ ክትክእል ኣለካ። ሕጂ ኣነ እንታይ ትገብር ነይረ? ቅድሚ ትምህርቲ ምእታወይ ኣብቲ ወርክሾፕ ከይደ ነቲ መጽሓፍ ሒዘ ኩሉ እየ ዝገብሮ ነይረ። ምኽንያቱ የዋጥሩኻ እዮም። እዚኣ እንታይ እዮም ዝብሉኻ። ሕጂ ከምኡ ስለ ዝነበረ ኣነ ንርእሰይ ብዙሕ ተማሂረ፣ ብዙሕ ተመክሮ ወሲደ። ዋላ እዚ መጽሓፍ እዚ ንኽጽሕፍ ዝደፋፍኣኒ ከማን ሓደ ንሱ እዩ። ምኽንያቱ ብዙሕ ደሊበ ሽዑ። ምስቲ ዝነበረኒ ናይ ነዊሕ ዓመታት ተመክሮ ንሱ ተወሲኽዎ ሕጂ እንታይ ኮይኑ እቲ ፍልጠት ዝያዳ እንዳዓበየ እንዳማዕበለ ከይዱ። ኣብዛ መጽሓፍካ ካብ መጀመርያ ክሳብ መወዳእታ ንምድላው መኣስ ጀሚርካያ? ዝተኸተልካዮ ኣገባባት ከ እንታይ ይመስል ነይሩ? ናይ መጽሓፍ ከምቲ ቀዲመ ዝነገርኩኻ እቲ ምኽንያት ናይ መጀመሪኣ ሕጂ ዳርጋ ቅድሚ ማለተይሲ ንኸጽሕፋስ 3 ዓመት ገለ እየ ገይረ ክጽሕፋ ካብ ዝጅምር ማለት እዩ። ስለዚ ኣብቲ ምትርጓም እኳ ብዙሕ ክስታይ ኣይነበሮን። ማለተይሲ እቲ ስራሕ ስለ ዝፈልጦ ኣብ ወረቐት ምስፋር ጥራሕ ስለ ዝኾነ ደሓን እዩ። ግን እንታይ ነይሩ ከም ብድሆ ማለተይሲ እቲ ቃላት ናይቲ ቴክኒካልሲ ብምንታይ ክጽሕፎ ዝብል ክስታይ ነይሩ። ብጥልያን ዶ ክገብሮ፣ ብእንግሊዝ ዶ ክገብሮ፣ ናብ ትግርኛ ዶ ክገብሮ? ምኽንያቱ ኣብ ሜዳ ብትግርኛ ተተርጒሙ ነይሩ። ኣብ ትምህርትን መጽናዕትን ናይ መጓዓዝያ ብትግርኛ ኢና ምሂርናዮም። ንራድያቶር ሓሊብ ማይ፣ ንካርቡራቶር ደባልቆ፣ ንፋን ቀዛፊ ገለ እንዳበልና ተተርጒሙስ ብኸምኡ ኢና ምሂርናዮም። ነቶም ፊተውራሪ ሽዑ ዝነበሩ ማለት እዩ። ብኸምኡ ምሂርናዮም። ናብቲ ጋራጅ ምስ ተወዝዑ ግን ሽግር ኮይኑ። ምኽንያቱ እቶም ካብ ኣስመራ ዝኸዱ ክኢላታት ብጥልያን እዮም ዝፈልጥዎ። እቲኦም ዝመሃርናዮም ካልእ ነዊት፣ ዕርፊ፣ ገለመለ ገለመለ እዩ ዝብል እቲ ናይ ክስታይ ቫልቮላ ገለመለ። ሕጂ ኣብኡ ዋላ እቲ ናይ እቲ መፋትሕ ከማን ኣስማቱ ካልእ፣ ካቻቪተ ዘዋር ሽምጦ፣ ቪተ ሽምጦ። እዚ ራቸት ኣኹዳዲ ኢልናዮ። ሕጂ ኣብኡ ምስ ከዱ እንታይ ኮይኑ? ባቢሎን ኮይኑ ብሓጺሩ። እቲ ካልእ ይብል፣ እቲ ካልእ ይብል ኮይኑ። ምትሕውዋስ ናይ ቋንቋ። ምትሕውዋስ ናይ ቋንቋ ኮይኑ። ሕጂ ዳሕራይ ግን እንዳኸዱ እንዳኸዱ እንታይ ኮይኖም? ተዓብሊሎም እቶም ንኣሽቱ እቲ ስታይ በቲ ናይ ከተማ ኮይኑ ማለት እዩ። ስለዚ ንዕኡ ክገብሮ ሓሲበ ነይረ ኣነ፣ ግን ኣበይ እሞ ክኸይድ ሕጂ? ዝፈልጦ ሰብ የለን። ብእንግሊሽ እውን እቲ ኤርትራዊ እንድሕር ሪኢኻዮ፣ ካብቶም ቀዳሞት ኤርትራውያን እንዳተዋረሰ ዝመጸ ኩሉ ብጥልያን እዩ ዝፈልጦ። ቴስታታ፣ ፒስቶነ፣ ቺሊንድሮ፣ ብሮንዚና፣ ገለመለ እዩ ዝፈልጥ እምበር፣ እቲ ናይ እንግሊሽ እዞም ንኣሽቱ እዮም ዝፈልጥዎ። ስለዚ እንታይ ክገብር ኣለኒ ኢለ ቁሩብ ተደናጉየ ነይረ። ደሓር ግን እንታይ ገይረ? ብጥልያን ይሓይሽ ኢለ። እቲ ቃላት ኣስማቱ ብጥልያን፣ ግን ኣብ ብራኬት እንታይ ክገብረሉ ሓሲበ ሽዑ እንግሊሽ፣ እቶም እንግሊሽ ዝፈልጡ ከዓ እንግሊሽ ክገብረሎም። እቲ ቃል ጽሒፍካ እንግሊሽ ምግባር ከዓ ነቶም ሜካኒክ፣ ነቶም ሰብ ማካይን ጥራሕ ዘይኮነስ ዋላ ንእንዳ ስፔር ፓርት ከማን ጥቕሞም እዩ። ምኽንያቱ እታ ኣቕሓ ብክልተ ቋንቋ ፈልጥዋ። ካታሎግ ምስ መጸ እውን። እዋ። ብክልተ ቋንቋ ስለ ዝፈልጥዋ ጽቡቕ እዩ። ካልእ ካብኡ እንታይ ነይሩ መስለካ፣ ከም ቁሩብ ዘደናጎየኒ ስእልታት ናይ ምፍካብ ከኣ ነይሩኒ ጸገም። ምኽንያቱ እዚ ልብወለድ ኣይኮነን ወይ ካልእ ነገር ታሪኽ ኣይኮነን። ስእልካ ተዛሪብካ ጥራሕ ክትከይድ የብልካን። ብዛዕባ ሓንቲ ነገር እንድሕር ተዛሪብካ ንዓኣ ትመስል ስእሊ ክትገብር ኣለካ። እታ ፒስቶን ከምዚ ኢላ ንታሕቲ ምስ ወረደት፣ እታ ካርቡራተር ከምዚ ኢላ ምስ ተጨንጉዐት እንድሕር ኢልካ፣ ኣብኡ ከለኻ ጥራሕ ክስታይ ክትገብር ኣይትኽእልን ኢኻ። መግለጺ ስእሊ እንድሕር ጌርካ ግን ሰብ ዝያዳ እንታይ ክኸውን ይኽእል? ክርድኦ ይኽእል። ስለዚ ንነፍሲ ወከፍ ኣርእስቲ ዝኸውን ስእሊ ኣብ ምርካብ ቁሩብ ስኢነ ነይረ፣ ማለት ተጸጊመ ነይረ። ደሓር ግን ካብ ገለ መጽሓፍቲ፣ ካብ ክገይሽ ከለኹ ካብ ኢንተርኔት ገለ እንዳገበርኩ ኣምጺኤ። ሕጂ ዘዳልዋ ዘለኹ መጽሓፍ እኳ ዝያዳ ጽቡቕ ስእልታት ኣለዋ። እወ፣ ጽቡቕ። ከምኡ ሕጂ ከምኡ ተዘይኮይኑ ካልእ ጸገም ኣይነበራን፣ ብዙሕ ደሓን እያ ነይራ። እወ፣ ጽቡቕ። ሕራይ፣ ካልእ ኣብዛ መጽሓፍካ ዓበይቲ ምዕራፋት እየን ዘለዋ ተኸፋፊለን። ኣብቲ መጀመርያ ብዛዕባ ሞተር ኣሎ፣ ብድሕሪኡ ብዛዕባ ናይ ሓይሊ ዙረት ኣሎ፣ ኣብኡ ኸኣ ብዛዕባ ካምቢዮ እውን ተጠቒሱ ኣሎ። ቻስን እቲ ናይ ኤሌክትሪካዊ ንጥፈታት ከኣ ኣብቲ ዳሕረዋይ ክፋል ብኣጠቓላሊ ሽዱሽተ ምዕራፋት ሒዛ ኣብ 208ን 12ን ገጻት ኣቢላ በጺሓ ኣላ። ካልእ ግን ንዓይ ካብቲ ተናኺፍካዮ ኣለኻ፣ ኣብ ኩሉ ሸነኻቱ እንታይ ዝምስጠኒ ነገራት ነይሩ፣ ናትካ ናይ ጉዕዞ ተመክሮ፣ ናይ ስራሕ ተመክሮ፣ ናይ ቃልሲ ተመክሮ ደሚርካሲ ርእሰ ታሪኻዊ ህይወት እንተ ዝጸሓፍሲ ክንደይ ኮን ምመሰጠ። ምኽንያቱ ቅድሚ እቲ ዝሓለፍካዮ መስርሓት ናይ ሓፋሽ ውድባት ይኹን ናይ ቃልሲ፣ ብዓቢኡ ኸኣ እቲ ናይ ሞያ፣ እንታይ ዓይነት ተመክሮታት ትኸስም ነርካ ዝብልሲ ከም ሓሳብ ነይሩ። ነዚ ኸ ሓሲብካሉ ዶ ነርካ ኣብቲ መጀመርያ? ኣይሓሰብኩን። ኣነ እተን ብዓቕመይ ዘጥረኽወን ክእለት ንምትሕልላፍ ተዘይኮይኑ፣ ብዛዕባ ናተይ ታሪኽ ማለትሲ ምስኡ ሓዋዊስካ ክዝረብ ክትረኽ ጽቡቕ እንድዩ። ግን ከምኡ ዝብል ክስታይ ኣይነበረን፣ ኣነ ሓሳብ ኣይነበረን። ብሕጂ እውን የብለይን። ሕጂ እዛ መጽሓፍ ንኣብነት የስፍሓ ኣለኹ። ግን ኣብ ከምኡ ዘይኮነስ ኣብቲ ቴክኒካዊ መዳይ ጥራሕ። ነቲ መንእሰይ፣ ነቲ ሰብሲ ብኸመይ ተመሓላልፈሉ ዘይኮይኑ፣ ናተይ ታሪኽ ኣእትዮ ክስታይ እንድሕር ኮይነ፣ ዋላ እታ መጽሓፍ ከማን እቲ ክስታያ፣ እቲ ዕላማኣ ክስታይ ክትከውን እያ። እወ። ክትዘናበል እያ። ምኽንያቱ ንሱ ጥራሕ እንድሕር ብዛዕባይ ክዛረብ ኮይነስ፣ ንሱ ጥራሕ ዘይኮነስ፣ ናይ ቃልሲ ተመክሮ፣ ኣብ ከተማ ከለኹ ዝነበረኒ ተመክሮ፣ ኩሉ ስለ ዝተሓዋወስ፣ እቲ ናይ ቴክኒክ ቁሩብ ኣንፈቱ ክወጽእ ይኽእል እዩ። ኣንፈቱ ክቕይር ስለ ዝኽእል፣ ንኸምኡ ክገብር ሓሳብ የብለይን። ምናልባት ጽቡቕ ሓሳብ እንዳ ኣምጺኻለይ፣ ኣነ እኮ ሓሲበ ኣይፈልጥን እየ፣ ግን ከምኡ ኢልካ እቲ ተመክሮኻ ክስታይ ክትገብር ከለኻ ንርእሱ ታሪኽ ስለ ትነግር፣ ከምኡ ዓይነት እንታይ ሽሙ ሓሳብ ምህላው እውን ጽቡቕ። ኣነ ግን የብለይን ሓሳብ ከምኡ ዝብል። ሕራይ። ካልእ፣ ኣብ ዝሓለፈ 2 ዓመት ሓሊፋ ኣላ እዛ መጽሓፍ ካብ ትምረቕ። ካብ ኣንበብቲ ዝረኸብካዮ መልሲ ዕንጋለ እንታይ ኣሎ? ጽቡቕ እዮም ተቐቢሎማ። ዳርጋ ቀልጢፋ ከማን ተወዲኣ ሸይጣ። ምኽንያቱ ብዙሕ ሰብ ይደልያ ነይሩ። ቴሌፎን እንዳደወሉ፣ ገሊኦም ቴሌፎን ስእኑ፣ ገሊኦም ገለ ዳርጋ ሕጂ የላን። ምናልባት ኣብ ሓደ ሓደ ስቴሽነሪ ከም ተረፍ ዘለዎም እንተሃልዮም እምበር፣ ሕጂ ዳርጋ ተወዲኣ የላን። ሕጂ ግን እንታይ ሓሲበ ኣለኹ፣ ኣብኡ ከለኹ ክነግረካ። ሕራይ። እንታይ ሓሲበ ኣለኹ ሕጂ? የማዕበላ ኣለኹ ማለተይሲ፣ ተሓቲማ ምስ ረኣኽዋ፣ ምስ ኣንበብክዋ፣ ምስ ደጋገምክዋሲ፣ ዝሓጸረት፣ ዝቐርጠወት ኮይኑ ሰሚዕኒ። ስለዚ ዝያዳ ምስፋሕ ከም ዘድልያ እንዳተረድኣኒ ከይዱ። ምናልባት ኣብቲ መጀመርያ ናይ ምትሕልላፍ ህንጡይነት ጥራሕ ስለ ዝነበረኒ፣ ሃታ ሃታ ኢለ ገይረያ። ዳሕራይ ተመሊሰ ከንብቦ ከለኹ፣ ዋላ ገለገለ ሰባት ከማን ቁሩብ ተተስፍሓ ገለመለ ዝብል ርእይቶ ስለ ዝሃቡኒ፣ ሕጂ እንታይ ይገብር ኣለኹ? የስፍሓ ኣለኹ ማለት እዩ። ዝያዳ የስፍሓ፣ ዋላ ናይዚ ሕጂ ግዜያዊ ዘሎ ነገር ይውስኸላ ኣለኹ። ኮታ ዳርጋ ክንደኣ ትኸውን መጽሓፍ ይውስኸላ ስለ ዘለኹስ ዳርጋ ዓባይ ክትከውን እያ። ናብ 400 ገጽ ክትከይድ ተስፋ እገብር። ናብ ኢንሳይክሎፔድያ ክትከውን እያ ማለት። ኢንሳይክሎፔድያ ክትከውን እያ። ሕጂ ከምኡ እየ ዝገብር ዘለኹ። እዚኣ ግን ካብ ሰባት ግን ጽቡቕ ተቐባልነት ነይርዋ። ዳርጋ ኩሎም ዓይነት ዋላ እቶም ኣውቶስኮላ ዓዲጎማ፣ ዋላ ቤት ትምህርታት ዓዲጎማ። ሕጂ ኣብቲ ዶንቦስኮስ እንታይ ሰሚዐ፣ ኣብቲ መጨረሻ ዓመትሲ ነቶም ተምሃሮ ብልጫ እዚኣ ሂቦሞም። እዛ መጽሓፍ እዚኣ ነቶም ናይ ቴክኒካል ስኩልሲ ከም ብልጫ እዚኣ ሂቦሞም። ጽቡቕ ሰሚዕኒ ኣነ። ጽቡቕቲ መጽሓፍ ስለ ዝኾነት፣ ስለ ዝተቐበልዋ እዮም ከምኡ ገይሮማ ማለት እዩ። እዋ፣ ብቐረባ ከዓ ሓጋዚቶም። ብቐረባ መወከሲት ሓጋዚት ክትኮኖም ትኽእል። ክትኮኖም ስለ ዝኾነት እዋ። ጽቡቕ ፊድባክ ነይሩ ኮታ። ኣነ ርእሰይ ተሓጒሰ እየ። ከምኡ ዓይነት ተቐባልነት ስለ ዝረኸበት እዋ። ጽቡቕ ተሓጒሰ። ጽቡቕ። እዚ ሓጎስ እዚ ከዓ ንኻልእ ስራሕ ተባብዕ ማለት እዩ። ሕራይ፣ ዳርጋ ናብ ግዜና ናብ ምጥቕላሉ እዩ፣ ግን ሓንቲ ክሰግረን ዘይክእል ክልተ ሕቶታት ኣለዋኒ። ሓደ፣ ኩሉ ግዜ ሰብ ከምቲ ገጹ ዝሕጸቦ ማኪንኡ ክርኢ ኣለዎ። መርሳን ኣሎ፣ ከርስን ክኽእል ኣለዎ፣ ማይ ክርኢ ኣለዎ፣ ዘይቲ ክርኢ ኣለዎ ዝብላ ኣለዋ። እንታይ እየን እዚኤን ኣገዳስነተን? ካልኣይ ከኣ ሞተረ ካብ ሞተረ ማለት እዩ፣ ሓንቲ ሞተረ ናብ ካልእ ሞተረ ስለምንታይ እዩ ዝፈላለ? ሞተረ ብብዙሕ ነገራት እዩ ዝፈላለ። ማለተይሲ በቃውምኡ፣ በቃውማ ናይ ፒስቶንኡ፣ በቃውማ ናይ ቫልቮልኡ፣ ብዝጥቀመሉ መዝሓሊ፣ ብዝጥቀመሉ ነዳዲ፣ ኮታ ኣብ ብዙሕ ክላሲፋይ ዝኸውን። ሕጂ ንኣብነት ኣብቲ ናይ መጀመርያ እንድሕር መፂና ገሊኡ ፒስቶነ ተር ዝበለ እዩ። ቀዳማይ፣ ካልኣይ፣ ሳልሳይ፣ ራብዓይ ትብል። ዳሕራይ ዝመፀ V እዩ። ነቲ ሽዱሽተ ፒስቶን ክትገብረላ እንድሕር ደሊኻ ሓንቲ ማኪና ኣብ ክንዲ ነዊሕ ሞተር ትገብረላ በዚ ሰለስተ፣ በዚ ሰለስተ ጌርካ V ሼፕ ጌርካ ትገብረሉ እዩ። ገሊኡ ንጋድም ዝኸይድ ፒስቶን ኣሎ፣ ክልተ በዚ፣ ክልተ በዚ፣ ከም ናይ በዓል ቮልክስቫገን ማለት እዩ። ክልተ በዚ፣ ክልተ በዚ። ጋድማዊ ይበሃል እሱ። ካልእ ኣሎ፣ ብክቢ ዝተቐመጠ ሞተር ኣሎ። ፒስቶንስ ብክቢ። ናይ ኤርክራፍት ገለ መለ ከምኡ ይጥቀሙ ነይሮም። ካልእ ከዓ እቲ ፒስቶን ዘይብሉ ግን ሮታሪ ዝበሃል ከዓ ኣሎ። ዝያዳ ልሙፅ። እዚ ናይ ፒስቶን እንድሕር ሪኢኻ ላዕልን ታሕትን እዩ ዝብል። ካብኡ ሓሊፉ መቀማምጣ ናይ ቫልቮላ እውን ይፈላለ እዩ። ብኣዘሓሕላ ይፈላለ። ገለ ሞተረ ብማይ ክዝሕል ከሎ፣ ገለ ሞተረ ብኣየር ይዝሕል። እዚ ንርእሱ ሓደ ፍልልይ እዩ። ገለ ሞተረ ቤንዚን ኣቃጺሉ ክኸይድ ከሎ፣ ገለ ኸዓ ናፍታ ኣቃጺሉ ክኸይድ ማለት እዩ። ምኽንያቱ እቲ ምቅጻል እዩ ናይቲ ሞተረ ቀንዲ። ናይ ማኪና ቀንዲ ኣካል እንድሕር ርኢናዮስ እቲ ሞተር እዩ። ምንጪ ናይ ዙረት ሞተር እዩ። ንማኪና ኸዓ ዙረት እዩ ዘድልያ። ከምዚ ንሕና ክንቀሳቐስ፣ እገርና ክንቀሳቐስ ዘለዎ፣ ማኪና ክትንቀሳቐስ ተኾይና ኸዓ እግራ ክዘውር ኣለዎ። እግራ ክዘውር ተኾይኑ ኸዓ ዙረት ክህሉ ኣለዎ። ክህሉ ኣለዎ። እቲ ዙረት ኣበይ ዝምንጩ? ኣብ ሞተር እዩ ዝምንጩ። ስለዚ ሞተረ ምንጪ ናይ ዙረት እዩ። ሞተረ ስቕ ኢሉ ኣይኮነን ምንጪ ኮይኑ፣ ግን ብዙሕ ነገር እዩ ዘሎ ኣብ ውሽጡ። ኣብ ውሽጡ ስርዓት። ፒስቶን ላዕልን ታሕትን ይብል፣ ይባራዕ፣ ይጭበጥ ኣየር፣ ሽዑ ሽዑ ነብሱ ክኢሉ እንታይ ሽሙ ዝገብር። ስለዚ ፒስቶን ላዕልን ታሕትን ንኽብል ከዓ መን እዩ ዘብሎ ዝብል ሕቶ ከዓ መፅእ። ሞተሪኖ ዝበሃል ኣሎ ሕጂ፣ እቲ ጥቓ ሞተር ዝተፀግዐ ንሱ እዩ ዘበግሶ። ሞተሪኖ ኣሎ፣ ዲናሞ ኣሎ። ሕጂ ብዙሓት ሰባት ሞተሪኖን ዲናሞን የደናግርዎ እዮም። ካልእ ሰዓት። ንኺድ፣ ሕራይ። ስለዚ እቲ ሞተር ሕጂ ብሞተሪኖ ተበጊሱ ባርዕ ምስ ፈጠረ እዩ ነብሱ ዝኽእል ማለት እዩ። ባርዕ ምስ ፈጠረ ሽዑ እታ ኣውቲስታ መፍትሒ ገድፋ ነብሱ ክኢሉ ይንቀሳቐስ ሽዑ። ነብሱ ክኢሉ ይንቀሳቐስ ከሎ ሽዑ ቮላኖ ዝበሃል ኣሎ፣ ከቢድ ሓፂን፣ ንሱ እዩ እንታይ ሽሙ ዝገብሮ። እቲ ዙርያ ሽዑ ብፍሪስዮን ኣቢሉ ብካምቢ ኣቢሉ እንዳቐየርካ ማርሻ ማለት እዩ። ፍጥነት እንዳቐየርካ እንዳወሰኽካ ናበይ ይኸይድ? ናብ ድሕሪት ይኸይድ ማለት እዩ። ስለዚ ሞቶረ ብዝተፈላለየ ዓይነት ወይ ብዝተፈላለየ ኣቀማምጡ ይኹን ገለ ይኹን ገለ ይኹን ይፈላለ እዩ። ብሓይሊ እውን ይፈላለ። ሓይሊ ሞተር ሕጂ ብምንታይ እዩ ዝፈላለ? በቲ ሰንጣቂት ናይ ፒስቶን እዩ ዝበሃል ዝፈላለ። ገፊሕ ሲሊንደር እንድሕር ኮይኑ ዝያዳ ጭባጠ ስለ ዘሎ ዝያዳ ሓይሊ ኣሎ ማለት እዩ። ጽቡቕ። እሞ ኣቶ ብሩኖ ቴዛ፣ ስለቲ ምቕሉልን ሰፊሕን ተመክሮኻ ናይ ምክፋል ዕላልካ ኣዝየ የመስግነካ። ካልእ ግዜ ግን ነዚ ዕሙቕ ዝበለ ምስቲ ካልኣይ መጽሓፍካ ክንራኸብ ተስፋ ገብር። ዓወት መጽሓፍ እምነየልካ። ኣሜን። የቐንየለይ። ዝኸበርኩም ተኸታተልትና፣ መኪናና ንፍለጣ ንትብል መጽሓፍ ዝደረሰ ብሩኖ ቴዛ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።